7 ዓመት መዓልቲ ናጽነትና ልምዓት ብጽንዓት ኣብ ትሕቲ ዝብል ቴማ ኣብቅዓና። ሎሚ ንሻምናይ መዓልቱ ዝካየድ ዘሎ ሕቡእ ሓቂ ዘርእስቱ መደብ ተዓወት 2015 ካብ ከተማ ባረንቱ ጀሚሩ። ተዓወት፣ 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 ተዓወት! ርም፣ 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 ርም እስከ ነብሎ። ሎሚ ካብ ደሓን ጸንሓኩም ኩሉ ክቡራት ተዓዘብቲ። ወይ፣ ፍልፍል። ኩሉ ክቡራት ተዓዘብቲ። ኣጆኻ፣ ደሓን ጸገም የለን፣ ብዝደለኻዮ። ኣጆኻ ትብለካ ኣላ፣ ጸገም የለን። ግድን ሕጂ ከይብል ዘለና። ሕራይ ክቡራት ተዓዘብቲ፣ እንኳ ብደሓን ጸኒሕኩም፣ ኣበይትን፣ ኣበይትን ክቡራንን ክቡሮም ጸገም የለን። ሕራይ፣ ሽግር የለን ደሓን። ኣቶ እስማዒል፣ ሎሚ ከምዚ ንሪኦ ዘለና ምስ ወይዘሮ ዓሻ ናይ ነዊሕ ዓመት ተመክሮ ዘለኩም ሰብ ሓዳር፣ ኣብ ከተማና ከተማ ባረንቱ ምምሕዳር ከባቢኹም ሓያል ናይ ሓዳር ተመክሮ ዘለዎም ኣብነታውያን ኢሉ ሸውዓተ መዓልቲ ኣብዚ ንሓዳር ክገብሩ ዝቐነዩ መበል ሻምናይ መዓልቲ ኸኣ ንስኹም ተሓተቲ ኮይንኩም ኣለኹም። መጀመርያ ንወይዘሮ ዓሻ መዓስ ኢኻ ትፈልጣ? ኣበይ ኢኻ ትፈልጣ? ብሓንሳእ ዲኹም ከዓቢኹም? እስከ ቁሩብ ዕለና። ሕራይ፣ ኣነ ተጋደላይ እየ፣ ንሳ ከማን ተጋደሊት። ኣብ ግድሊ ኢና ተፋሊጥና፣ ኣነን ንሳን። ኣበይ ቦታ ተፋሊጥኩም? ካብ ኣቑርደት ክሳብ ከባቢ ሃይኮታ ዘሎ። ተጋደልቲ ኮይንኩም እቲ ቅድም ትፈልጣ ዶ ነይርካ? ቅድሚ ግድሊ ፈልጦ ኣይነበርኩን፣ ኣብ ግድሊ ኢና ተፋሊጥና። ኣበይ ተፋሊጥኩም? ኣብ ግድሊ፣ ኣብ ከባቢ ባል መለብሶ፣ ከባቢ ግንባር ሓልሓል፣ ቦታ ብኡ ኢና ፈሊጥና። ኣብኡ ነይርና 89፣ 84። 89 ኣብኡ ትፋለጡ ነይርኩም? 89 ኣብኡ ነይርና፣ 86 ኣብኡ ነይርና። ሽዑ ኢኹም ተፋሊጥኩም? እወ፣ ኣነን ንሳን ተፋሊጥናላ ግዜ ግን 86 ዘይኮነ፣ 89፣ 88 ኢና ተፋሊጥና። ሕራይ፣ 88 ምስ ፈለጥካያ ንወይዘሮ ዓሻ፣ ኣብቲ ቦታ ከም ዝበልካዮ ኢኻ ተላሊኹም ዘለኹም። እስከ እቲ ሽዑ ርእይ ምስ ኣበልካያ፣ ጓል መስርዕካ ስለ ዝኾነት ድያ? በተዃኹስኣ ድዩ? ብመልክዓ ድዩ? ብቁመናኣ ድዩ? ብጓል ዓድኻ ድያ? ከመይ እያ እታ ሌላ ነይራ እስከ? ሕራይ፣ ኣብ ጣሊም 89 መጀመርታ ናባና መጺኣ። ካብ 89 ናባና ምስ መጸት፣ ኣብ ቤት ጽሕፈት ናይ፣ ቤት ጽሕፈት ዘይኮነ ሓኪምና ኣትያ ነይራ። ካብ ሓኪምና ካባና ወጺአን ንሰን ካልእ በጠሎን፣ ካልኣይ በጠሎን ዝበሃል ካልኣይ በጠሎን ቀይዶም። ኣብ ካልኣይ በጠሎን ምስ በጽሐት ንሳ ሓዳስ ነይራ፣ ኣነ ካብ ቅድሚ ዝጸንሓኮ እየ። ካብኣ ተፈላለና ኣነን ንሳን። ካብኣ ካልኣይ በጠሎኒ ምስ በጽሐት፣ ኣነ ከማን ቀዳማይ በጠሎኒ ነይረ። ካብ ቀዳማይ በጠሎኒ ኣብ ማዶ፣ ኣብ ግዜ ኣኬባ ኢና ንራኸብ። ኣብ ክልተ በጠሎኒ ኣኬባ ክገብር ከሎ፣ ኣብ ክልተ ኣኬባ፣ ብርጌድ ኣኬባ ብኡ ክራኸብ። ኣብታ ኣኬባ ክንራኸብ ከሎ ግዜ ኣነን ንሳን ቅድሚ ኣኬባ ምእታውና ወይ ከዓ ድሕሪ ኣኬባ ምእታው ዕላልና ከነኣቱ። ኣባይ መጺኺ፣ ኣባይ ዓድኺ፣ ኣባይ ተዓቢኺ እንዳበልኩ ብከምኡ ፍቕሪ ገይርና። ግን ፍቕሪ ገይርና እምበር ኣብታ በጠሎንታት ፍልልይ ኢና ዘለና። ካልኣይ በጠሎን ሳልሳይ በጠሎን ስለ ዘለና ፍቕሪና ብደብዳቤ ኣይካይደና ነይሩ እምበር ኣብ ማዶ ኣይንራኸብን ነይርና። ነዊሕ ዓመት ተመክሮ ኣለኩም። ኣብታ ግዜ እቲኣ እንዴት ደሊ ዘለኹ፣ ኣብ ኣኼባ ቀዳማይ በጠሎን ካልኣይ በጠሎን ኣብ ኣኼባ ተራኺብኩም ኣብ ሕክምና እያ መጺኣትካ። ሽዑ እንታይ ኢልካያ? ኣይሃትትኩን እዩ። ሕጂ ዛባ ሕቶ ፍቕሪ ኣይኮነን ትሓትት ዝነበርኩ። ዛባ ጉዳይ ከመይ ከም ዘላ ንእሽቶ ስለ ዝነበራ፣ ብዛባ ፖለቲካ ሃገር ከመይ ኣላ፣ ህዝቢ ከመይ ከም ዘላ ኩነታት ሃገር ክሓብር ነይረ። ብድሕሪኡ ካብ ካልኣይ በጠሎን ሳልሳይ በጠሎን፣ ኣነ ከዓ ሳልሳይ በጠሎን ቀይሮምኒ። ኣብታ ሳልሳይ በጠሎን ዝኸደሎም ግዜ ኣነ ንስን ኣብ ፍቕሪ ኣቲና። ብኸመይ ኣስሒባትካ መጀመርያ? ኣረ ፍቕሪ ንሕና ፍቕሪ ዝኣቲና ደጉ 96 ቀንዲ ፍቕሪ ዝኣቲና 95። 95? 95 ቀንዲ ፍቕሪ ዝኣቲና። ድሕሪ ናጽነት እዩ? ድሕሪ ናጽነት እዋ። ኣብ ቅድሚ ናጽነት ክሳብ ድሕሪ ናጽነት ተንሄና። ድሕሪ ናጽነት እንታይ ትገብሩ ነይርኩም ሽዑ? ኣብ እንታይ፣ ኣብ ግድሊ? ትተሓተቱሉ ነይርኩም ዋላ ላለ፣ ንሳ ኣብ ካልእ በጠሎን ስለ ዝነበረ፣ ኣብ ማዶ ኢና፣ ኣብ ደብዳቤታት ከመይ ኣለኽ እንዳብልና፣ ብደብዳቤታት ይካይድ ነይርና። 85፣ 95፣ ኣነ ካብ በጠሎኒ ኔው ስለ ዝኸድኩ፣ ሕጂ ብሓንሳብ ኮይና፣ ማለት ሓንቲ ሃይለ ኮይና። ኦኬ፣ በታ ሓንቲ ሃይለ ምስ ኮነ፣ ሕጂ ኣብ ፍቕሪ ጀሚርና። ሕራይ በል፣ ከብሬካ ሕጂ። ኣነ ንሰን። ከብሬካ፣ ሕራይ ዓሻ። እወ። ከም ዝበሎ፣ 95 ተጋደልቲ ኢኹም። እወ። 89 ኣብ ሕክምና ተላሊኹም። እወ። ክሳብ 95 ዝኾነ ሕቶ ይሓተተክን ደብዳቤ ትጽሕፈልክ ነይሩ ብለኒ ኣሎ። እቲ ደብዳቤ እንታይ እዩ ድብል ነይሩ? እቲ ደብዳቤ መጀመርታ ናይ ፍቅሪ ኣይኮነን፣ ናይ ፍቅሪ ኣይኮነን። ንእሽቶ ስለ ዝነበርኩ መጺኡ ከመይ ኣለኺ ደሓን ዶ ኣለኺ ኢሉ ምፍላጥ ጥራይ በቃ ይሓታኒ እምበር ናይ ፍቅሪ ኣይሓታኒን ነይሩ። በቃ ዳሕራይ 95 እዩ ደብዳቤ ሰደለ። ኣሃ፣ ቃላስ ኣፍቅረኪ ኣለኹ ገሌታት ኢሉኒ። ደሓን ኣነ ፍቅሪ ኣይደልን እየ ኢለ መጀመርታ። ዳሕራይ ካባይ ዘይፈለ ድሕሪ ምስ ኮነ ዳሕራይ ኣራይ ኢለ ብኸምኡ ከዓ ተመርዒና። ክንደይ ግዜ ኣመላሊስክዮ? ኣነ መጀመርያ ንፍቅሪ ተኾይኑ ኣይደልየካን ኢልክዮ ነይርኪ። እወ። ደሓር ፍቅሪ ከም ምዃኑ ፈሊጥኪ ድሕሪ ክንደይ፣ ኣሃ፣ እዚ ሰብ ቁም ነገር ኣለዎ ኢልኪ ሕራይ ኢልክዮ። ክንደይ ግዜ ኣመላሊስክዮ ትኾኒ ዓሻ? እስከ ኣዕልልና። ኣብዚ ኣዳራሽ ኮፍ ኢሉ ዝሰምዓኪ ዘሎ ህዝቢ ብኣካል ከኣ ከምዚ ዘለናዮ ከኣ ብቴሌቪዥን እውን ንከታተሎ ኣሎ። ሙሉእ ዓለም ኣብ ኤርትራ ንበዓል ናጽነት ዘኽብራ ኩሉ ነዚ መደብ ዝከታተሎ ስለ ዘሎ ደብዳቤ ጽሒፍክሉ፣ ደብዳቤ ጽሒፍልኪ፣ ደብዳቤ ናይ ቅድም ናይ ሃገራዊ ጽሕፈት ይጽሕፈልኪ ነይሩ። ከመይ ኣለኹም ናይ ስድራ። ደሓር ግን ፍቕሪ ስለ ዝጸሓፈልኪ እንታይ እዩ ዝገብር ዘሎ ኢልኪ። ኣብ መጨረሻ ነዛ ናይ ፍቕሪ ደብዳቤ ግን ብኸመይ መሊስክሉ? መጀመርታ ሓሳበይ ፍቅሪ ስለ ዘይነበረኒ፣ ኣነ ሓሳብ እዚ ኣይነበረኒን ኢለ፣ በስ ደብዳቤ ጽሒፈ መሊሰሉ። ሕራይ? መሊሰሉ ኣስቅጥ ኣቢለ። ኣስቅጥ ኣቢልኪ? እወ። ሕራይ። እሱ ኳ ጸሓፈለይ። ሕራይ። ኣስቅጥ ኣቢለ፣ መጀመርታ ምስ ጸሓፍኩሉ ኣስቅጥ ኣቢለ በቃ። ጽቡቕ። እወ፣ ምስ ዳሕራይ ከኣ በጠሎናትና ብሓንሳብ ኮይኑ። ኣብ ሓንሳብ ምስ ኮነ ከኣ ብካል በቃ ይዛረብ ኮይኑ። ብከምኡ ዳሕራይ ብከምኡ ተቐቢለ። ደሓር ደኣ መዓስ ከመይ ጌርኪ ፈተኽዮ በሊ? ከመይ ደኣ ፈተኽዮ መጀመርያ? ካባይ ዘይፈለ ኮይኑ። ደሓር ተመሊሱ ከኣ እንደገና? እወ፣ ተመሊሱ ዘይፈለ ኮይኑ፣ ስቕ ዘይብል ኮይኑ። ስቕ ዘይብል ኮይኑ። እወ። ብዙሕ ደብዳቤ ጽሒፉ? ጣቕዒት እባ እታ ምርብራብ ኣብዩ፣ ምርብራብ እንድሕር ኣብዩ ደኣ እንታይ ክገብር እያ ትብል ዘላ ወይዘሮ ዓሻ? መጨረሻ ሕራይ ኢልክዮ። ሕጂ ሕራይ ምስ በልክዮ፣ ፍቕርኹም ቅድሚ መርዓ ንኽንደይ ቀጺሉ? ክሳብ 96 ኮፍ ኢልና። ሓደ ዓመት ኣይተመርዓኹምን ነይርኩም? ኣዋ፣ ኣይተመርዓና። ድሕሪ 96 ተመሪዕኹም። 96። ሕጂ ኣነ ፈትየ ኣለኹ፣ ንስኻ ፈትየካ ኣለኹ ተባሂልኩም። ኣዎ። ኣብ መጨረሻ እቶም ስድራ ቤት እንታይ ኢሎም? ዕረፍቲ ሂቦምና። ዕረፍቲ ሂቦምና፣ ዓዲ ኸድና። ዕረፍቲ ሂቦምኹም? እወ። ተጋደልቲ ኢኹም ዘለኹም ክሳብ ሽዑ? እወ፣ ክሳብ ሽዑ ተጋደልቲ ነይርና። ኦኬ። ዓዲ ኸድና፣ ዓዲ ኸዓ መጀመርታ ስድራኤ በጺሕና። ዳሕራይ ከኣ ስድርኡ በጺሕና። ድሕሩ ካላስ ዕረፍቲ ሂቦምና፣ ሽዑ መርዓ ጌርና። ጽቡቕ። ከመይ ነበረ ሕጂ? ኣበይ ኢና ክንመጸኪ? ተመሪዕኹም ኣለኹም። ናብኡ እውን ናብ ኣቶ እስማዒል ቅድሚ ምኻደይ ተመሪዕኹም ኣለኹም። ኣብ መርዓ፣ ከም ዝመስለኒ ብሄረ ናራ፣ ሓቀይ ዶ? ኣብ ብሄረ ናራ ኣብቲ ሕጹኖት ሕጂ ከመይ ነበረ? ተላሊኹም፣ ተጋደልቲ ኢኹም፣ ኩሉ ነገር ምዕባለታት ትፈልጡ ኢኹም። ከምኡ ስለ ዝኾነ